ወንጌል ማቴዎስ ምዕራፍ 24፣ ምስ ኣባና ዘለና ሓቀይ ብዛዕባ ክንዛረብ ኢና። ምዕራፍ 24 ካብ 1፣ well, actually ካብ 4 ክሳዕ 15 ዘሎ ክነንብቦ ኢና። ወንጌል ማቴዎስ ምዕራፍ 24 ካብ 4 ክሳዕ 15 ዘሎ ተውፂኦም ኣሕዋትና ብሓንሳብ ኮይና ክነንብቦ ኢና። መን እዩ ጎበዝ ኣንባቢ ኣብ ማእኸልና እሞ ንዮናታን ማይክሮፎን ምሃቡለይ ከንብበልና። ቁሩብ ነዞም ጎረሮይ ክቁጥበን። ማቴዎስ ምዕራፍ 24 ካብ ቁፅሪ 4 ጀሚርካ። ኩላና ሓቢልና እንተንበብና እንታይ ይመስለኩም? ቃል እግዚኣብሔር ኣምላክ ስለ ዝኾነ። ያ፣ ክሳዕ 15። የሱስ መሊሱ በሎም፣ "ሓደ እኳ ከይስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም እሞ ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም። ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህቡኹምን ክቐትልኹምን እዮም። ብዛዕባ ስመይ ከኣ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ፣ ንሓድሕዶም ኣሕሊፎም ክወሃሃቡ፣ ንሓድሕዶም እውን ክጸላልዉ እዮም። ብዙሓት ነቢያት ሓሶት ክትንስኡ፣ ንብዙሓት እውን ከስሕቱ እዮም። ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕል እያ። እቲ ክሳዕ መወዳእታ ዝዕገስ ግን ክድሕን እዩ። እዚ ወንጌል መንግስቲ ኸኣ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ ይመጽእ። እቲ ብነቢይ ዳንኤል እተባህለ ናይ ጥፍኣት ርኽሰት ኣብቲ ቅድስቲ ስፍራ ቆይሙ እንተርኢኹም፣ እቲ ዘንብብ የስተውዕል።" ኣምላኽ ባረኽ። ጎይታ ረዲኻና፣ ንወድኻ ንየሱስ ክርስቶስ ፈሊጥናዮ፣ ጥዑም ምዃኑ ኸኣ ኣቦይ ተረዲእና ናብኡ ተጸጊና ኣለና። ስለዚ እግዚኣብሔር ኣምላኽ ስለዚ ህያብ እዚ እናመስገና፣ ሓደ መዓልቲ ኸኣ ኩላና ኣብ ቅድሚ ክብሩ ኮይና ምስኡ ክንነብር ስለ ዝኾንና ኸኣ በዚ ደስ ይብለና። እዛ ዘለናያ ዓለም ብቅልውላው ዝተመልአት እያ። ሓንቲ መዓልቲ እውን ዓሪፋ ኣይትፈልጥን። የሱስ ክርስቶስ ደጊሙ ክመጽእ እሞ ሽዑ ግና ክትዓርፍ እያ። ስለዚ የመስግነካ ኣለኹ ጎይታየ። ንሕና ግና በቲ ዘሎ ነገር ኩሉ ኣብዚ ምድሪ ዘሎ ምውራድ ምድያብ ቅልውላው ክሕዘና ምስ ዓለም ኣይትሓድገናን ኢኻ። ምኽንያቱ ተስፋና ፍጹምን ዘላለማዊን እዩ። ኣብዚ ምድሪ እውን ተተኸለ ኣይኮነን። ቤት የዳልወልኩም ኣለኹ፣ ናበይ ክወስደኩም ኢልካና ኢኻ። ስለዚ ኣብኡ ኢና ምሳኻ ንነብር። ኣቦየ፣ ናይ ሓጎስ ምርኻብ ኣሎ፣ ናይ ምጽንናዕ ምርኻብ ኣሎ፣ ንብዓት ዝድረረሉ ግዜ ኣሎ፣ መከራ እግዚኣብሔር ኣምላኽ ተወዲኡ ዝበሃለሉ ግዜ ኣሎ። ስሊኡ ነመስግነካ ኣለና። ጎይታየ፣ ንህዝብኻ ባርኽ፣ ህዝብኻ ኣሰስኖ፣ ይሓይል፣ እናሰዓርኻ ይሰዓር። እግዚኣብሔር ኣምላኸ፣ እዚ ነፍሲ ወከፍና ርድእ ኮይኑ ኣብ መንግስትኻ ጸኒዕና ክንመላለስ ደግፈና። ብስም የሱስ ክርስቶስ ኣሜን። እግዚኣብሔር ባርኩም። ኮፍ በሉ። ነዚ ኣርእስተይ እንታይ ኢለ ሒዘ ኣለኹ? እንታይ ኢለ ኣርእስቲ ሂበዮ ነዚ ትምህርተይ ሎሚ? ቅልውላው ኢለ ኣለኹ። ሓቀይ? ካብ ቁጽሪ 4 ጀሚርና ክሳዕ 14 ዘሎ ግዜ እንታይ እዩ? ቅልውላው እዩ። ኩሉ ቅልውላው እዩ። ግን እቲ ቅልውላው ግና ክውዳእ እዩ። ቁጽሪ 15፣ እንታይ ዝበሃል፣ እቲ ማእኸል ናይቲ መልእክቲ እያ ናይ የሱስ ክርስቶስ። ቁጽሪ 15 ብዛዕባ ምንም ነገር ኣይክዛረብን እየ፣ ምኽንያቱ ሙሉእ መጽሓፍ ቅዱስ እያ ትትንክፍ። ንሙሉእ መጽሓፍ ቅዱስ ካብ ዘፍጥረት ክሳዕ ራእይ ዘሎ ኣጸቢቓ ስለ ትትንክፍ። ኦኬ? ምኽንያቱ፣ ኣርእስቲ እዩ። ግን ኣነ ንስኹምን እዛ ትንቢት እዚኣ ክትፍጸም ከለና የለናን። ከበስረኩም። ኣሜን ዶ? ዋይ ይበሉኒ። ኣብታ ግዜ እቲኣ ጸረ ክርስቶስ ዝበሃል መጺኡ ንዓለም ዘጨንቐሉ፣ ብፍላይ ንእስራኤል ኣብ መከራ ዘእተወሉ ዘመን ስለ ዝኾነት። እዚኣ እታ ናይ መጨረሽታ 3 ዓመትን ፈረቓን ግዜ እያ። ሽዕኡ እንታይ ኢሉ ጎይታ? እቲ ዘንብብ እንታይ ይግበር? የስተውዕል። እሱ ምናልባት ጎይታ እንተፈቒዶ ብመልክዕ ባይብል ስታዲ ወይ ከዓ ንኸዓ ብመልክዕ ዲስካሽን ክንመሃሮ ንኽእል ኢና። ገፊሕ ገፊሕ ነዊሕ ኣርእስቲ እዩ። ያ፣ ምክንያቱ ካልኣይ ምጽኣት ንብዙሓት ኣሽኪዕዎም እዩ፣ ንዘመናት ኣሽኪዕዎም እዩ። ካብ መን ይጅምር መስለኩም? ካብቶም ሃዋርያት ጀሚሩ እዩ ዘሽክዕ። ንምንታይ? እዚ ትሪእዎ ዘለኹም ኢየሱስ እንታይ ኢልዎም? እንታይ ኢሎም እቶም መላእክቲ? እዚ ክዓርግ ዝረኣኹም ኢየሱስ እንታይ ክገብር እዩ? ክምለስ እዩ። ሕጂ ነታ ምምላስ ኩላቶም ከምዚኣ ገይሮም ይጽበይዋ ነይሮም። ጳውሎስ ተጸቢይዋ እዩ። ኣብ መልእክታት ትሪኢኹሞ፣ ጴጥሮስ ተጸቢይዋ እዩ። ዝደንጉየ ከይመስለኩም ኢሉ። ግን ኣነ ንስኹምን ኣሕዋተይ፣ ካላንደር ናይ እግዚኣብሔር፣ ሰማያዊ ካላንደር ወይ ከዓ ኣቆጻጽራ ግዜ ናይ ሰማይ ኣይተዋሃበናን። ኣይገርመኩምን? እዚ ጥበበኛታት ሰባት፣ ሕጂ ንሕና ሎሚ ዕለት 22፣ 23 ሰዓት ክንድዚ ንብሎ ዘለና፣ ጥበበኛታት ሰባት ዝሰርዕዎ እዩ። ካብ መጀመርያ ግና ከምኡ ኣይነበረን። ይዓርብ መሲ፣ ትድቅስ፣ ትስስእ፣ ወዘተ። ከምኡ እዩ ነይሩ። ኣብ ሰማያት ዘሎ ካላንደር ወይ ዓመተ ምህረት ንሕና ንስኹም ክፈልጦ ዕድል ኣይተዋሃበናን። እግዚኣብሔር ግና ብካላንደሩ እንታይ ክገብር እዩ? ጉዳይ ዝፍጽመሉ መዓልቲ ኣለዎ። ተዛሪቡ እዩ፣ ክፍጽሞ ኸኣ እዩ። ተዛሪቡ እግዚኣብሔር ሓሳባቱ ዝልውጥ ኣምላኽ ኣይኮነን። ኣብ ቃሉ ዝተጻሕፈ ሕያው ኮይኑ ንዘላለም ክነብር እዩ። ያ፣ ምክንያቱ ባዕሉ እንታይ ኣሎ ጎይታ፣ ሰማይን ምድርን ክሓልፍ ይቐልል እዩ። ካብዚ ኣነ ዝዛረቦ ዘለኹ ቃል ዝሓልፍሲ ሰማይን ምድርን ክሓልፍ ይቐልል። ነጥቢ እኳ ኢሉ ጎይታ። ኣይገርመኩምን? ስለዚ ክገርመና የብሉን። እዛ ዓለምና በዚ ትርእይዋ ዘለኹም ቅልውላው እንተተመልአትሲ ክገርመና የብሉን። ብዙሕ ግዜ ክንዕሪ ኢና ንፍትን፣ ክንዕሪ ኢና ንፈትን። ግን፣ I don't know፣ ንሂማላያ ክተፈርሶ ኢልካ ከማን ምፍታንሲ ይቐልል መስለኒ፣ ግን ኣይከውንን እዩ። ጎይታ ግና ብመዓልቱ እንታይ ክገብር እዩ? ጉዳዩ ክገብር እዩ። ያ፣ እዛ እስራኤል ትበሃል ንእሽቶ ዓዲሲ ኣይገርመኩምን? ኣነ ግርም ይብለኒ ሓደ ሓደ ግዜ። ንዓኣ ከጥፍእ ኢሉ ኣብ ዘመናት ሙሉእ ዝተላዕለ መንግስቲ እንተ ክትሪኦ ከለኻስ ግርም ይብለካ። ሕጂ እኳ ሃገር ካብ ዝኾኑሲ፣ ሃገር ተባሂሎም ኣብ 1948 ሃገር ካብ ዝኾኑ 14 ከበድቲ ውግእ ኣካይዶም ኣለዉ። ከበድቲ። እቲ ዕላማ እንታይ እዩ? ንዓ ንምጥፋእ። ዝገርም እዩ። ዋይ? ንዓ ይገርመኒ። ሪሶርስ እኳ ዘለዎ ዓዲ ኣይኮነትን። ማለት ባዕሎም ሪሶርስ ፉል ስለ ዝኾኑ ሪሶርስ ኣብዚሖም በረኸት ገይሮማ እምበሪ፣ እንታይ ኢሉ ሞሸ ዳያን ዝክርዎ እንተ ደኣ ኮንኩም፣ ሞሸ ዳያን ትፈልጥዎ? መን እዩ ሞሸ ዳያን ዝክሮ? ኣታ ኩሎም ግዲ ኣረግቶት መስለኒ። ኣዎ፣ ብሮ ኣደ፣ ኦኬ፣ ኣነ ጥራሕ እየ ዘይኣረግኩ። እዎ፣ ጀነራል ናይ እስራኤል፣ ጀነራል ነይሩ። ካብቶም ዓበይቲ ጀነራላት ናይ እስራኤል እዩ። ሓደ ግዜ ተማሪሩ፣ ኣበይ ዘሎ መዓር እዩ? ኣበይ ዘሎ ጸባ እዩ? ናብ ምድረ በዳ ዘምጻና ሙሴሲ ዓዲ እንታይ ኢሉ? መዓርን ጸባን ተውሕዝ ዓዲ ናብኡ ኢሉ ኣምጺኡና፣ ግን ኣበይ ኣሎ? ካልኦት ሃገራት ለምሊሞም ከለዉ ንሕና ግን ኣብዚ መጺና ኢሉ ኣጉረምሪሙ ነው። ዝገርመኩም ነገር ኢድ ኣምላኽ ኣለዎ እንድዩ። ሎሚ ኩሉ በረኸት ኣብቲ ሃገር ኣሎ። I don't know፣ ኣዲስ ኣበባ ዝነበርኩም እንተ ደኣ ኣለኹም፣ ኣስመራ እውን፣ I don't know፣ ገለ ገለ፣ ኣነ ኣብ ሰሙን ሰለስተ ኣርባዕተ ግዜ፣ ኣታክልቲ ተራ ዝበሃል ኣዲስ ኣበባ፣ ናይ እስራኤል ፍሩታ ገዝእ ከይድ ነይረ። ካብ ጃፋ ዝመጽእ ዘሎ፣ ኣራንጅ ዘሎ፣ ኣፕል ዘሎ፣ ገለ ዘሎ፣ ኩሉ በብዓይነቱ ካብኡ ገዝእ ነይረ። እታ ምድረ በዳሲ እንታይ እያ? ለምሊማ እያ፣ ኣምላኽ ባረኽ። እግዚኣብሔር እንተ ደልዩስ እንታይ ይመስለኩም? ኣብዚ ውርሲ ኦም ከብቁል ይከኣሎ እዩ። ኣነ ንስኹም ብንሪኦ ኣካይዳ ኣይከይድን እዩ ኣምላኽ። ኣነ ንስኹም ብንሓስቦ ታስባ ኣይሓስብን እዩ። ኣነ ንስኹም ብንደልዮ ኣካይዳ እግዚኣብሔር ኣይደልን እዩ። ናቱ መንገዲ ኣለዎ፣ ኣምላኽ ባረኽ። ስለምንታይ ኢና ንሕና ኣብ ሓንቲ ንእሽተይ ነገር ክነእትዎ ንደሊ? እዚኣ ንእሽተይ ነገር ኣብኡ ክነእትዎ ኣይንጽዕርን ኢና ንኣምላኽ። ምክንያቱ ንሱ ዓብዪ እዩ። ዝበሎ ዝገብር፣ ተዛርቦ ዝፍጽም ጎይታ እዩ። ያ፣ ንሙሴ ዳያን ግን ዓቕሉ ኣጽቢብሉ፣ መከራ ኮይና እታ ዓዲ። ሕጂ ዘይቲ ንሶም እንታይ ገብሩ ኣለዉ? ንኤውሮጳ ሙሉእ እንታይ ገብሩ ኣለዉ? የጉንኹ ኣለዉ፣ ይሰዱ ኣለዉ። ትፈልጡ ዲኹም? ካብቶም ብዙሕ ክሳይ ኦይል ዘፍርዩ ሃገር ምዃኖም፣ ቴክኖሎጂ ንዓለም ሒዞሞ ኣለዉ። ምስጢር ኣምላኽ ኣብታ ንእሽቲ ዓዲ ስለ ዘሎ ኣይገርመኩምን? እዚ ኩሉ፣ I don't know፣ ናይ 73 ውግእ ትዝክርዎ ኣለኹም? ወይ ናይ 66 ትዝክርዎ? ከመይ ነይሩ? ኣነ ዓለም ሙሉእ እኮ እዩ በቃ ማለት ኩሉ ሶርያ በቲ፣ ሊብያ በቲ፣ ማሮኮ በቲ፣ ግብፂ በቲ፣ እንታይ መን እሞ ኣንጻራ ዝተላዕለ ሙሉእ ኣፍሪቃ ኣይዝከረኩም? ኢልኣል፣ ኢልኣል ማለት ናይ እስራኤል ኤርላይን ማለት እዩ። ብኢትዮጵያ ሲ ዓርኪ ናይ ኢትዮጵያ ዝበሃሉ እስራኤል ምሽ? ባዕሎም ጃንሆይ ኣነስ እንታይ ኢሎም እዮም? ኣይሁዳዊ ኢሎም ኣብዚ ዓዲ ኣትዮም ምሽ? ሓቂ ከምኡ እንዲዮም ክኣትዎ ኣለዉ። ዝከረኩም ዶ? I don't know፣ ዘይትፈልጦ ታሪክ ክዛረብ እንተለኹ ሶሪ። ትፈልጥዮ ዶ? እዎ። ኦቨርፍላይ ክትገብር ይከኣላ ነይሩ ኣውሮፕላኖም። ካብ ቦንጎሪዮን ተላዒላ ጆሃንስበርግ ክትከይድ ሪፊውል ክትገብር ኦንሊ ኣብ ኬንያ ጥራሕ ክትዓልብ ትኽእል ነይራ። ኣብ ወላ ሓዲ። ምክንያቱ ብሕቡ እዮም ዝመፁ። ኣነ ኤር ትራፊክ ኮንትሮል ስለ ዝነበርኩ ቀይሕ ባሕሪ ኣትዮም ጥቓ ኣስመራ ቀርቡ ከለዎ ኣዝማራ ኣዝማራ ኢሎም ይፅውዑ። ድሓር ይነግሩኻ ናበይ ከም ዝኸዱ ገለመለ። ክሳዕ ሽዑ ግና ድምፆም ኣጥፊኦም ይሓልፉ ነይሮም። ከመይ ገይሮም ክእልዎ ነይሮም? I don't know። ካብ ሙሉእ ኣፍሪቃ ሲ the only country እታ ሽም ትገብር ነበረት ሳውዝ ኣፍሪቃ ጥራሕ እያ ትቕበሎም ነይራ። ሕጂ ኸዓ ሳውዝ ኣፍሪቃ ኣንጻር እስራኤል ኣለዉ፣ ሓቂ ዶ? ክሰሩ ኢልዎም። ነቲ እግዚኣብሔር ምስኡ ዝኾነ ሲ ንስኻ ዝገበርካ ግበር፣ ሓንቲ ክትገብሮ ኣይትኽእልን ኢኻ። ኣምላኽ ጥራሕ ምሳኻ ይኹን። የስ፣ እቲ ሓያል ኣብ ጎንኻ ይኹን። እቲ ገባር ተኣምራት ኣብቲ ናትካ ዕላማ ይእቶ፣ ኣብቲ ናትካ ድሌት ይእቶ። ያ ዝረኣየ የድልዮን ንሱ። ዝረኣይ ይገብረልካ ባዕሉ። ያ ዝገርም እዩ። ሕጂ ሲ እቲ፣ I don't know፣ ብዛዕባ እስራኤል ብዙሕ ምተዛረብኩ ነይረ፣ ግን ማለት ባዕልኹም ኣጽንዕዎ። ግን ይገርመኒ ብዙሕ ግዜ ብዛዕባኡ ክሓስብ ከሎ ግርም ይብለኒ። ታሪክ ረኣይዎ እሞኒ ኣስርያውያን ዝበሃሉ ቅድም ከጥፍዎም ተቓሊሶም፣ ተቓሊሶም ብዝከኣሎም፣ ብድሕሪኡ ግብፂ፣ then ባቢሎን፣ then ሜዶ ፐርሽያን፣ then ኣሌክሳንደር ዘ ግሬት፣ then ሮማውያን ኣብኣ ሕጂ ተተኺላ ኣላ። ጎይታ ክመጽእ እዩ ሽዑ። ዋይ ይብል ኣነ ብዙሕ ግዜ። ዋይ ትፈልጡ ዲኹም? ናይ እግዚኣብሔር እንተኾንካሲ ክበልዓካ ዝደሊ ጸላኢ ኣብዚ ዓለም እዚ ኣሎ። እግዚኣብሔር እንተፈትዩካሲ ዝጻረረካ ሓያል ኣብዚ ምድሪ ኣሎ። እዚ እመኑኒ። ስለዚ በዚ ተሓበኑ። ጎይታ ሲ ዝበሎ ኩሉ ሓቂ ምዃኑ በዚ ልብኹም ይምላእ። ኣይትረበሹ። ኣነ ንስኹም ነዛ ዓለም እዚኣ ካብ ቅልውላው ኣይነምጽኣና። እቲ ሓቂ ዝኾነ ወዲ ኣብርሃም ምስ መጸ ግና ካብ ቅልውላው ከውጽኣ እዩ ኣምላኽ ባረኽ። ያ። ሕጂ ግዳ ኣነ ንስኹም እንታይ ንኹን? ሓዲእና ንመላለስ፣ ነቲ ወሃበና ሓሳብ ኣምላኽ፣ ነቲ ወሃበና ፍቓድ ኣምላኽ እንታይ ንግበሮ? እንቸ ንግበሮ፣ ነኮማስዓዮ። ያ። ስለዚ ቅልውላው ተምሳላዊ ክስታይ እዩ፣ ሜታፎሪክ ዝበሃል ኣዘራርባ እዩ። ቅልውላው ካብ ሃለዎ ከዓ እንታይ ኣሎ? ቅልውላው ዝብል ቃል እንታይ እዩ? እዚ ቅልውላው ዝብል ቃል እዚ ገፊሕ እዩ፣ ንዓና ኣይኮነን። ግን ኣብዚኣ እቲ መጽሓፍ ቅዱስ ጻሒፋ ዘላ ግና ብዛዕባ ምውላድ እያ፣ ብዛዕባ ምሕራስ። ኣብ ውሽ እዚኣስ ደቂ ኣንስትዮ ወፂአን ተዛረብኣ ጽቡቕ ምኾነ መስለኒ። ምክንያቱ ሓሪሰ ይፈልጥን ኣነ፣ ስለዚ ኣይትርድኣንን እያ። ግን ርኢ እሞ ብጣዕሚ ብጣዕሚ ዝጨንቐኒ ይገርመኩም እዩ። ሎሚ ኣብዚ ዓዲ ዘለኽን ሓንቂቕክን ኢኽን ኩልኽን፣ እግዚኣብሔር ኣምላኽ ይመስገን። ሰብኡትክን ምሳኹም ኣትየን ዒሕ በላ ብሉ፣ ሰብኩም ከዓ ዒሕ ይብሉ። ኣሎ ኣካመሽ ርኢ ማለት ስለ ዝፈተንኩ ስለ ዝረኣኹ እቶ ተባሂለ ኣትየ ገይረ እየ ነው። መፀ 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 ሕጂ ይብል በቃ። እቶም ዓዲ ዝነበሩ ሰብኡት ግና ኩሎም ናብ እንታይ እዮም ዝኸዱ ነይሮም? ብፍላይ ኣስመራ ዝነበሩ ደገ እዮም ክኸዱ። ምስኪነይቲ ሰበይቲ ጉዳያ ወዲያ ጸንሖም። እወ። ብጣዕሚ ከቢድ ግዜ እዩ። ኣነ ክሳብ ሕጂ ኣብ ኣእምሮ ዘይወፅእ ኣብ ገዛና ዝተዓቐቡ ሰብኣይን ሰበይትን ነይሮም፣ መርዓት እያ። ሕጂ ሕርሲ ተሓሒዛሲ ካብ ህድሞ ናብ መረባዕ፣ ካብ መረባዕ ናብ ህድሞ ከምዚ ትብል በቃ። እሞ ክሳብ ሕጂ ትረኣየኒ በቃ። ኣነ ሽዑስ ገለ እዚኣ ግበር ተህሉንስ ወላ ፀድፋ ኣትያስ መውፃእኩላ ብል ነይረ። ካብቲ ጭንቀታት ዝተላዕለ ማለት እዩ ነው። ያ ከቢድ ግዜ ይሓልፍ። ሎሚ ቀሊል ኮይኑ እዩ። ኦኬ፣ ቀሊል ኮይኑ ድዩ ሓቀይ? ኣይ ንዋይ ትበላ ቀሊል ኮይኑ እዩ። መርፍእ እንዳወጉ ገሉ እንዳገበሩ የቃልሉክና ኣለዎ። ኣምላኽ ይባረክ። ያ ዝኾነ ኮይኑ ግና እቲ ናይ ቀደም ግን ወይ ህይወት ወይ ሞት እያ ነይራ። ሓቀይ ዶ? ያ ወይ ህይወት ወይ ሞት ነይራ። ቅልውላው ከም ዝኣምሰለ ባህሪ ኣለዎ። እዚኣ ቅልውላው እዚኣ ቃል እዚኣ ብዛዕባ ክሳይ ብዛዕባ ምሕራስ ስለ ዝኾነት ይዛረብ ዘለኹ ስለ ዝኾነት። ስለዚ ተመሳላዊ ዝኾነ ኣዘራርባ እዩ። ኣብቲ ግዜ እቲ ዝኸውን ነገር ናይ ጭንቂ ግዜ ስለ ዘሎ እዩ ጎይታ ነዚኣ ቅልውላው ኢሉ መሲልዋ ዘሎ ማለት እዩ። በቲ ንሪኦ ንሕና ክንፈልጦ ንኽእል ብኡ ስለ ዝዛረብ ማለት እዩ። ስለዚ ቅልውላው ካብ ሃለወኻ እንታይ ኣሎ? ዝውለድ ነገር ኣሎ ማለት እዩ። ኣይኮነን? ኣምላኽ ይባረክ። ሽዑ መቸስ ወዲ ድዩ ጓል ድዩ ክመፅእ በዚ ከምዚ ሎሚ ገና ከይተወልደ ከሎ ወዲ ይብሉኻ ጓል ይብሉኻ፣ ተወልዱ ክነብርን ከይነብርን ከማን ኣይትፈልጥን ኢኻ። ዘሎ ኩሉ ናይ ወዲ ኣቑሑት ትገዝእ መቸስ። ሓቂ ዶ? እንድሓር ዲስኣፖይንት ትኸውን። ኣብቲ ቀደም ግና ጓል ድያ ወዲ መቸስ ኣይትፈልጥን ኢኻ። ጓል ተተወሊዳ ኣዴታትና ገሊአን ይሕሰማ ነይረን ይበሃል። ምክንያቱ ወዲ ከወልዳ ደልያ። ኣነ ግና ጓል ዝወለደ እንታይ ዝገበረ ምስ ኣቦይ ዝግ ተማኸረ ኢለ ኣቢለ ኣለኹ። ምክንያቱ ሰላም እዩ። ትፅቢት ኣለዎ። ቅልውላው እንታይ ኣለዎ? ትፅቢት ኣለዎ። ትፅበ ኢኻ። ቅልውላው ግና ዘስዕቦ ካልእ ጣጣ ኣለዎ። ዓቕሊ ፅበት ዝበሃል ነገር ኣሎ። ሓቀይ? ዓቕሊ ፅበት ኣሎ። ኣብ ቅልውላው ፍርሃት ኣሎ። እንታይ ክኸውን? What's the end? መወዳእታ እንታይ ኢኻ ትብል? ሓቀይ? ኣብ ቅልውላው ከም ዝኣምሰለ ፀገም ኣሎ። እዚ ካ ዝኾነሉ ምክንያት እንታይ እዩ? ውፅኢቱ እንታይ ከም ምዃኑ ስለ ዘይትፈልጥ እዩ። ትፅቢት ካብቲ ኩሉ ዝኸፍአ ሓያል ነገር እዩ። ሓቀይ? ሰብ ተፀቢኹም ትፈልጡ? ክንደይ ዝነውሐ ተፀበኽዮ ህማነ ክንደይ ነይሩ እሞ? ክንደይ ይኸውን? ሰዓት ፀበየ? እዎ፣ እዚኣ ትዕግስተኛ እያ። እዚኣ ብጣዕሚ ትዕግስተኛ እያ፣ ሓብትና፣ ኣምላኽ ይባረኽ። ብርክቲ እኒኣ፣ እወ። ያ፣ ኣነ ብሰዓተይ እየ ዝርከብ ኩሉ ግዜ። መርዓ ከይደ ሰብ ጥራሕ ዝደሊ ሽዑ ክርእየኒ መፂኡ ነይሩ ክበሃል መንታን። ያ። መፂኡ ነይሩ ክብሉኒ ሰብ እየ ዝደሊ። ምክንያቱ ትርኢ ኣቢለ ሙሉቕ ኢለ ትኸይድ። ብጣዕሚ ቃልካ ፀበካ ቀይሮ። 5 ደቂቕ ከምዚ ሰዓታት ዝፀበኻ መስለካ። ስለዚ ኣቓልካ ፅበልካ ማለት እዩ። ትፅቢት ኣለዎ። እዚ ናይ ጎይታ ምምፃእካ ንኻ ንብዙሓት እንታይ እዩ? ንብዙሓት ዘይኮነስ ንኩላህና ነቶም ንደልዮ እንታይ እዩ? ብፍላይ እዞም ብመከራ ዝሓልፉ ዝነበሩ ናይ ቀደም ክርስትያናት በቃ መዛሙሮም ተሪእኻዮ በቃ መዓስ ኢኻ ትመፅእ ጎይታ እዩ። መዓስ ኢኻ ተገላግለና፣ መዓስ ኢኻ ትወስደና። ምክንያቱ ህይወቶም ብምንታይ ዝሓልፍ ነይሩ? ብመከራ እዩ ዝሓልፍ ነይሩ። ክርስትያን ኮንካ እንተ ደኣ ፈተና ዘይብሉ ኮይኑ፣ ክርስትያን ኮንካ እንተ ደኣ መከራ ዘይብሉ ኮይኑ፣ then ask yourself። ዋላ ኣብዚ ምቹእ ዓለም እዚ፣ ኣብዚ ዓለም እዚ ከለኻ፣ ኣብዚ ምድሪ እዚ ከለኻ፣ ኣብዚ ናይ ኣሜሪካን ሃገር ከማን፣ ያ። ብቀዳማይ ሰምዐ ነይረ እሞ፣ ትራክት ሲዩሲ፣ ብምኽንያት እታ ትራክት ከም ሓደ ዓብዪ ወንጀለኛ፣ በቃ ልክዕ ከምዚ ክሪሚናል ሰብ ዝቐተለስ፣ በቃ ኣብዚ ዝድለ ብኤፍቢኣይ ብገለመለ ተገይሩ እቲ ሪፖርት ክሰምዕ ከለኹ፣ ክእሰር ገለ ብጣዕሚ ገርመኒ ነይሩ። ኣብ ህንዲ ዘገርም እዩ፣ ብጣዕሚ ገሪምና። ህንድስ ዴሞክራት ዝኾነ ሃገር ይብል ነይረ። ብጣዕሚ ከቢድ እዩ፣ ከቢድ ዓዲ ክርስትያን ክትኮን ኣብ ህንዲ። በዓል ፓኪስታን ግደፍዎ። ያ፣ በዓል ኢራን ግደፍዎ። ክርስትና ግን ኣበይ ምዕብል ኣሎ መስለኩም? ኣብኣተን፣ ኣብዘን ሃገራት እዚኣተን ይብርትዕ ኣሎ። ገርመና ኣነ። ያ። ኣብቲ ፈተና ዘለዎ መን ኣሎ? ኣምላኽ ፈራ። ያ። ያ፣ ኣዕሩኽ ዳንኤል ኣለዉ። ኣበይ? ኣብ ምንታይ ኣለዉ? ኣብ ማእኸል ሓዊ። ኣብኡ መን ነይሩ? እቲ ወዲ ኣምላኽ ኢየሱስ ነይሩ። ኣምላኽ ፈራ። ኣሜን። ያ፣ የስ። ኣጆኹም። ፈተና እንተሎሲ ኣምላኽ ከዓ ምሳኹም እንታይ ኣሎ? You know፣ ሓደ ሓደ ግዜ ጸገምና እንታይ መስለኩም? ነቲ በረኸት ዝበና ንርስዖ። ምክንያቱ ኣብ መንጎ እንታይ ኣለና? ቻለንጅ ኣለና። ኣብዚ ኻቲ በረኸት ኣሎ። ሕጂ እዚ ሓኒቑ ይሕዘና እሞ መንታ ነዚ ከይንርኢ ነዚ ሚስ ንገብሮ። ነቲ በረኸት ኩሉ ግዜ እቲ ናይ ኣምላኽ ዘላለማዊ ተስፋ ንዕኡ ኣስተውዒልና ንሓዝ። እጆኹም ክሓልፍ እዩ። ያ፣ ክርስትና ግና ፈተና ኣለዎ። ክርስትና ግና ቅልውላው ኣለዎ። ክርስትና ግና ዝንበር ህይወት እዩ። እንተዘይኮነ ግን ክርስትና ኣይኮነን። ያ፣ ኣነ እዚኣ ቁፅሪ 15 የለኹን ኢለ ወሲነ እየ። ኣምላኽ ባረኽ። የለኹን ከዓ ክህልዎ የለ። ምክንያቱ ኣነ ቴዎሎጂ ከም ትኣምኑ ይኣምን። በቲ ኣነ ዝኣምኖ ቴዎሎጂ ግን፣ ኣማኒ ኣብታ ግዜ እቲኣ የለን። ኣብታ ግዜ እቲኣ እንተ ተረኺብካ ግና ወይለኻ። ያ፣ ክልተ ልቢ ሒዝካ ትመላለስ እንደካ ኮንካ ተሪፍካ ዘለኻ እምበሪ ኣይትተርፍን ኢኻ። ምክንያቱ ጎይታ እንታይ ገብር ናቶም እንታይ ገብሩ ኣቐዲሙ ካብ መከራ እንታይ ገብሮም እዩ? ክወስዶም እዩ። ሽዑ እንታይ ገብር? ምስኡ ኮይኖም ነቲ ኣብ ምድሪ ዝኸይድ ኩሉ እንታይ ገብሮም ክርእይዎ እዮም። ኣምላኽ ባረኽ። ያ። ስለዚ ኣብቲ ቅልውላው ኢየሱስ ኣሎ። ኢየሱስ ስለ ዘሎ እንታይ ንግበር? እንታይ ንግበር? ንህዳእ። ኣምላኽ ስለ ዝኾነ ንሱ ይባረኽ። ኣብዚ ቅልውላው ግዜ ብዙሓት ተበለጽቲ ኣለዉ። ኦኬ? ዕዳጋ ዝሽቅጡ ብዙሓት ሸቀጥቲ ኣለዉ። ኦኬ ዶ? ግዜ ግርግር ክኸውን ከሎ፣ I don't know። ግዜ ደርግ ዝነበርኩም ብዙሓት እዮም፣ I'm sure ኣብዚ ኣለኹም፣ ኣይኮነ? እ? ያ፣ ተበለጽቲ ብዙሓት ነይሮም። ንጥቕሞም ዝሽቅጡ ብዙሓት በብዓይነቶም ነይሮም፣ ሓቀይ ዶ? ድሓር ስልጣን ኣለዎም፣ ድላዮም ገብሩ ክእሉ። ሕጋውያን ስለ ዝኾኑ ግና እንታይ ተበለጽቲ ስለ ዝኾኑ እዩ። ኣብቲ ዕግርግር ዘለዎ እንታይ ኣሎ? ተበላጺ ኣሎ። ብተምሳሉ ይዛረብ ዘለኹ ሕጂ ኣነ። ኣብቲ መንፈሳዊ ዓለም ከኣ ንኸኣ እንታይ ኣሎ? ኣብቲ ዕግርግር ዘሎ እንታይ ኣሎ? ተበላጺ ኣሎ። ስለዚ ጎይታ እንታይ ኢሉ? ሓደ እኳ ከይስሕተኩም እንታይ ግበሩ? ተጠንቀቑ። እንታይ ክኸውን እዩ? ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም። እሞ ኢሉ ሽዑ ንብዙሓት ከ እንታይ ገብሩ እዮም? ከስሕቱ እዮም። እዚ ቃል የሱስ ክርስቶስ እዩ። መታለልቲ ኣለዉ። ነይሮም ዶ ኣይነበሩን? ወመሪ ኣብ ዘመንና ከማን፣ ኣብ ዘመንና እኳ ጂም ጆንስ ዝተባህለ ሰውየ፣ ሰብኣይ እንታይ ገይሩ? 900 ሰብ ረማዕ ብሎም። እንታይ እንዳገበረ? መጽሓፍ ቅዱስ እንዳሰበኸ ኣይኮነን? ያ። ዴቪድ ኮሪሽ ዝበሃል ሰብኣይ እንታይ ገይርዎም? 70 ሰባት ድዮም? ያ። ሙቱ ኢሉ ኣዝቦም ሞይቶም። ንፈልጦ ኣብዚ ንምዕራብ ኣሜሪካ፣ ኣብዚ ኣብ ኣሜሪካ እዩ። እዚ ናይ ኣሜሪካ ጥራሕ ይዛረብ ዘለኹ። ኣብ ካልእ ዓለም እንታይ ይግበር ከም ዘሎ I don't know። ብ1844 ዊልያም ሚለር ዝተባህለ ሰባኻይ ከዓ ክርስቶስ ክምለስ እዩ ስለ ዝበለ ብዙሓት ንዕኡ ኣሚኖም እንታይ ገይሮም? ንብረቶም ሸይጦም፣ ገለ ገይሮም፣ ብማእት ሽሕ ዝቁጸሩ እዮም ኣሜሪካውያን። ኣብ ሓደ ገቦ ኮይኖም ጽበይዎ ነይሮም። ገሎም ጻዕዳ ባዕሎም ዘይናቶም ጻዕዳ ክዳን ተኸዲኖም፣ ባዕላቶም ጻዕዳ ክዳን ገይሮም ይጽበዩ ነይሮም። ሓቀይ ዶ? ትፈልጡ ዶም ዛንታ እዚ? I don't know። እ? ብ1844 የሱስ ግን ኣይመጸን። ሽዑ ብዙሓት እንታይ ኮይኖም? ዲስኣፖይንትድ ኮይኖም ይብል እቲ ታሪክ። ብ1844። ያ፣ ኣይገርመኩምን? ስለዚ የሱስ ክመጽእ እዩ። ግን ኣነ ንስኹም ኣይኮናን ጎቲትና ነውርዶ። ኣነ ንስኹም ኣይኮናን ካላንደር ንገብረሉ። ኣውደ ዋርሒ ናቱ ማንም ዝፈልጦ የለን። ምስኡ ኮይኑ ዝመኸረ ወላ ሓደ የለን። እባ ደኣ እንታይ ኢሉ እኳ ጎይታስ ሕልፍ ዝበለት ነታ መዓልቲ እቲኣ ዝፈልጣ ሓደ እኳ የልቦን። በዚኣ ጥራሕ ኣሽር ኩኑ። ነታ መዓልቲ ዝፈልጣስ እንታይ የለን? ሓደ እኳ የለን። ስለዚ ዋይ ንምንታይ ሸዳዕዳዕ? ያ ገለ ገለ ሰብ ኣለዉ፣ በቃ ከፈራርሑኻ ይመስለኒ፣ ራእይ ዮሃንስ ጥራሕ ዝወስዱኻ፣ በቃ ራእይ ዮሃንስ ጥራሕ። ጽቡቕ። ያ ብፍልጠት እውን ኣይኮነን። ትንቢት እዩ። ኩሉ ከም ዘለዎ ክትርድኦ ኣይትኽእልን ኢኻ፣ ናይ ትንቢት ነገር። ሃሰስ ኢኻ ትብሎ፣ ሓቀይ ዶ? ያ ምስ ኮነ ጥራሕ ትፈልጦ። የሱስ ክውለድ እዩ፣ ኣማኑኤል ክውለድ እዩ ተባሂሉ ክንደይ ዘመን ተነጊሩ። ግን ከውን እዩ። እታ ሳምራዊ ሰበይቲ እያ ዘላ፣ ክመጽእ እሞ ክነግረና እዩ። ተወሊዱ ግን ኣብ ማእኸሎም ክሪቦ ይከኣሉ። ያ የሱስ ክምለስ እዩ። ኣምላኽ ይባረኽ። ንመን? ነቶም ጽበይዎ ዘለዉ። የሱስ ክምለስ እዩ። ንመን? ነቶም ዘይኣምኑ ዘለዉ። ሽዑ ምፍልላይ ክኸውን እዩ። እቶም ዘይኣምኑ እንታይ ክርዕዱ? ክርዕዱ እዮም። ከም ዝብል ኣሎ ጥቕሲ ኣብዚ። እቶም ዝኣምኑ ኸ እንታይ ክኾኑ እዮም? ፌስታ ክገብሩ እዮም። ኣምላኽ ይባረኽ። ስምዖን ንየሱስ ይጽበ ነይሩ። ኣምላኽ ይባረኽ። ንየሱስ ምስ ሓቆፎ እንታይ ኢሉ? ባሪኻ ነጻ ትገብሮ ሕጂ ኢልዎ። ተፋንወኒ፣ ዝሓሸ ቦታ ኣሎ፣ ፈልጥ ኣለኹ፣ ናብኡ ከይደ ደሊ ኢሉ። ሄሮድስ ግን ምስታ ዘላ ከተማ ኩሉ እንታይ ቅልውላው ሒዝዎ፣ ሓቀይ ዶ? ተጨኒቑ፣ ተረበሸት ኢየሩሳሌም ይብል፣ ሓቀይ እንዴ? ኮይኑ ዝብል ቃል ኣምላኽ። ስለዚ ናይ የሱስ ክርስቶስ ከምኡ እዩ፣ ኣብ ማእኸል ዝበሃል ነገር የለን። ወይ ኣብዚኻ ወይ ኣብዚኻ። የሱስ ግና ክመጽእ እዩ ግድን። ያ መዓስ? ብናቱ መዓልቲ። ግዳይ ናተይ ናትኩም እንታይ እዩ? ምጽባይ እዩ። ምጽባይካ እንታይ? ምንቃሕ ይሓትት። ምጽባይካ እንታይ ይሓትት? ትዕግስቲ ይሓትት። ጸጋ ኣምላኽ ንዓና ከምዚ እዩ። ጳውሎስ ከምዚ ኢሉ ኣሎ። ወላ እቲ ፍጥረት ከይተረፈ ኢልዎ። ወላ እቲ ፍጥረት ዘበለ ኩሉ እዚ እንታይ ይገብር ኣሎ? እንታይ ይገብር ኣሎ? ምሳና እንታይ ክኸውን ኣሎ? ቅልውላው ሒዙ ኣሎ። ሓቀይ? እንታይ ክኸውን? እቲ ምግላጽ ወዲ ኣምላኽ ስለ ዝጽበ ዘሎ ቅልውላው ሒዙ ኣሎ። ኣይገርመኩምን? ብሰንኪ ሓደ ሰብኣይ ፍጥረት ዘበለ ኩሉ፣ ሰብ ጥራሕ ኣይኮነን፣ ፍጥረት ዘበለ ኩሉ ተረጊሙ። ሕጂ ፍጥረት ዘበለ ኩሉ ብዘይ ቅሳነት፣ ብዘይ ሰላም ይነብር ኣሎ። ኣምላኽ ግና መስገን ሓደ መዓልቲ ግና እቲ ወዲ ኣምላኽ ምስ መጸ ግና እንታይ ክኸውን እዩ? ናብቲ ዝነበሮ ሓሳብ እግዚኣብሔር ኣምላኽ ክምለስ እዩ። ተመንስ ቆልዓስ ክጻወት ኣይገርመኩምን? ኣንበሳስ ከም ብዕራይ ሳዕሪ ክበልዕ። ከምኡ እዩ። ኢሳያስ 11 ኣንብቦ። ያ ድብን በጊዕንስ ብሓንሳብ ክውዕሉ። ዘገርም ነገር እዩ። ከምኡ እዩ ነይሩ። ሰብሲ ካብ እንስሳ ዘይፈርሓሉ ዘመን ነይሩ። ሓቀይ ዶ? መዓስ? ኣብ ገነት። መርገም ምስ መጸ ግና እቲ ሓደ ነቲ ሓደ ምብላዕ ኮይኑ። ሰብ ንሰብ እውን ይባላዕ ኣሎ ሎሚ። ኣምላኽ ርዳእና። ማለት እዚ ጥሒኑ ወይ ከዓ ክስታይ ገይሩ በልዖ ማለት ኣይኮኑ። ምግቢ ዝበልዑ ሰባት ይህሉ ኮኑ፣ ግን ብዙሕ ሰብ፣ I don't know፣ ስጋ ሰብ ዝበልዕ ዘሎ ኣይመስለኒ፣ ግን ኣይትፈልጦን ኢኻ፣ ይነበርኖ። ግን ሰብ ከምኡ ኣራዊት ኮይኑ ኣሎ። ኦኬ? ያ። ኣብዚ ግዜ ቅልውላው እንታይ ኣሎ? ክትሰምዑ ኢኹም ተባሂሉ። ሓቀይ? ክትሰምዑ ኢኹም። ሎሚ ዘይትሰምዕዎ ነገር እንታይ ኣሎ? ኣብ ኡጋንዳ ዘሎ ፓስተር ሲ፣ ኣሜሪካ ኢሉኒ ሓደ መዓልቲ፣ ዋ፣ ኣይ፣ ይብሎ ኣለኹስ፣ ሎሚ ንስኹም ናባና ትመጹ እምበር ንሕና ናባኹም ኣይንመጽእን ኢሉኒ። እሂ ኢለዮ። ብዙሓት እንዲዮም ደደቆም ሒዞምስ ንኡጋንዳ መጹ ኣለዉ ኢሉኒ። ዋ፣ እንታይ ትብል ኢለ፣ እያ፣ ደቆም ከዕብዩ ስለ ዘይከኣሉ ሲ ናበይ ከዱ ኣለዉ? ንኡጋንዳ። ኣይገርመኩምን? እንታይ ስለ ዝኾነ እዩ? እንታይ ስለ ዝኾነ? ኣሜሪካ እንታይ ስለ ዝኾነ እዩ? እ? እዞም LGBTQ ዝበሃሉ ሲ 3 ካብ 100 እዮም። ኣይገርመኩምን? 3 ካብ 100 እዮም። ግን ንምሉእ ኣሜሪካ ወካ ንምሉእ ዓለም እንታይ ገይሮም መስለኩም? ከምዚ ገይሮም ሒዞሞ። ይገርመኒ ኣነ። ኣብዚ ዛደንዝዝ ኣሎ ማለት እዩ ኣባና። 97 ሲ ብሰለስተ ህዝቢ ተታሒዞም፣ በቃ ይገርመኩም፣ እንታይ ትብሎ፣ መንፈስ እዩ እዚ። ያ መንፈስ እዩ። ሕጂ ሕሉፍ ሃሊፉስ ኢንዲፐንደንስ ደይ ከም ዘሎስ ናታቶም ኳንኻ እንደገና መዓልቲ ኣሎ። ሓቀይ ዶ? ኣብዚ ወርሒ እዚ ይመስለኒ ናታቶም መዓልቲ። ትማሊ ነይሩ ዶ? ኦኬ። ኣይወዓልኩን ኣብኡ። ስለዚ ኣጆኻ መክል ሓወይ፣ ውዒልካ ማለት ኣይኮነን። ሳላ፣ ሳላ፣ ሶሪ፣ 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 ሶሪ። ሳላ ቴሌቪዥን ዝበሃል፣ ሳላ ቴሌቪዥን ኩላህና ንሪኦ ኣለና። ወላ ኣዘራርባ እዩ። ትጉጅተተይ መሊኦኒ። እስቲ ሰላም ጓልና፣ ሰላም ኪዳነ፣ እንታይ ኢላ ነዚ ሓደ መዓልቲ ንዕልል ነርና ኣብቲ ገዛ እንዳ ጸጋ ኮይናስ፣ "You know what?" ኢላኒ። እቲ ኩሉ ተርሚኖሎጂ ብዛዕባ እዚ LGBTQ ሲ ኣጽኒዕናዮ፣ ኣጽኒዕናዮ ሲ፣ እዚ ትግበሩ፣ እዚ ትግበሩ ተባሂልና ኩሉ ሲ፣ ሕጂ ግን ኮንፊውዝ ኮይነ ኢላ። በዚሑ ሲ፣ እንታይ ይብሉ ከም ዘለዉ ከማን ጠፊኡኒ ኢላ። ሕጂ እዚኣ ሰላም እያ፣ ጓልና እያ። ኣብ ደቃ ግን ከመይ ከም ዝኸውን ኣደኖ ማለት እዩ። ዓለም ናብ ዝገደደ ቅልውላው እንዳኸደት ትኸይድ ኣላ። ኣምላኽ ይባረክ ግና ንዓይ ኣገድሸኒ፣ ምክንያቱ የሱስ እዩ ካብኡ ዘውፅእ። ብየሱስ ከዓ ተስፋ ኣለና፣ ብየሱስ ከዓ ኢና ተሲእና ንኸይድ። ኣምላኽ ይባረክ። ኣጆኹም፣ ኣብ ማእኸል ጸልማት ብርሃን ዝገብር ኣምላኽ ኣለና። ያ፣ ያ፣ ዓለም ኣብ ከምዚ ቅልውላው እያ ዘላ። ውግእ፣ እስኪ፣ ውግእ ዘይብሉ ዓዲ ዘይሰምዕዎ ነገር ኣሎ? ውግእ ዘይብሉ ዓዲ ኣሎ ድዩ? ያ። ኣነ ግን ብጣዕሚ ትገርመኒ። At the end of the day ግና እቲ ኣብ ኢየሩሳሌም ዝግበር ውግእ ጥራሕ እዩ ዝውድእ ንኹሉ ነገር። ፈሊጥኩም ዶ ኣለኹም? ዘይሰማዕኩም ከይትኾኑ እሞ ክነግረኩም። ኣብኡ እዩ ተጀሚሩ፣ ኣብኡ ከዓ ዝውድእ። ኣምላኽ ይባረኽ። መን እዩ ከዓ ዝውድኦ? የሱስ እዩ ዝውድኦ። ያ። እዛ ንእሽቶ ዓዲ እያ፣ ኩሉ ነገር ዘለዎ ዓዲ እያ፣ ንእሽቶ እያ። I don't know why፣ እንታይ ኮይና እያ ንሳ ንዓኣስ ክንድዚ ዝፈትዋ ኣሎ? ግን ኣሎ። ኪዳን ኣለዋ፣ ኪዳን ኣለዋ። ያ። ገርመኩም እዩ። ስለዚ ኣታ ናይ እግዚኣብሔር ሰብ ጥራሕ ተኣመኖ ነቲ ጎይታ፣ ኣጆኻ። እዚ ናይ ስጋ ነገር ኣይግዛእኻ። እዚ ናይ ስጋ ነገር ሲ ኣየታልልካ። ምክንያቱ ኩሉ ክሓልፍ እዩ። ኩሉ ክሓልፍ እዩ። እዚ ሎሚ ከይሓልፈኒ ኢልካ ሓርጎምጎም ትብሎ ዘለኻ ነገር፣ ጽባሕ ንግሆ ዋላ ሓንቲ ኣይኮነ ክኸውን እዩ። ያ። ይመስለካ እዩ። ጎበዝ ኮንካ ኩሉ ነገር በቃ ክሳይ ዝመስለካ፣ ግን መጽእ እዩ። ትማሊ ሓደ ሓውና ይብል ነይሩ። ቀደም ቀሊል ነይሩ። ጉንቢሕ ኢልካ ሓደ ነገር ምልዓል ቀላል ነይራ ይብለና ነይሩ። ሕጂ ግን ቅድም ንምጉንባሕ ዘሎ ጸገም ይብል ነይሩ። መሰታና እዩ። ድሓር ምስ ጉንባሕካ ከዓ እንታይ ኣሎ? ዝስኡ ከዓ ጸገም ኣሎ። ፍሕፍሕ እንዳበልካ ዝተሓዝ ነገር ደሊኻ ማለት እዩ። ኣይምሰልካ። ሎሚ በቃ በጥረም ዘብለካ ነገር ኩሉ ሓደ በዓል ዘየሎ ክኸውን እዩ። ገርመካ፣ ውሃ እንዳ ሓደ ነገር ኣመልካ ናብ ሓመድ ትኣቱ ኢኻ። ኣይትገረሙ ይብለኩም ኣለኹ። ዘገርም ነገር ወላ ሓንቲ የለን ኣብዚ ምድሪ እዚ። ከገርም ዘለዎስ እንታይ? ተስፋ ወዲ ኣምላኽ እዩ። ኣምላኽ ይባረኽ። እቲ ዝጽበዮ ዘለና ተስፋ ህይወት እዩ። ተስፋ ዘለኣለም እዩ ከገርም ዘለዎ። ያ። ስለዚ ንሕና ንየሱስ ክርስቶስ ምጽኣት ንጽበ ዘለና፣ ሙሉኣት ካብኡ ክንከውን ከኣ ልብና ዝናፍቕ ዘሎ ህዝቢ ኢና። ኣምላኽ ይባረኽ። የሱስ ክመጽእ እዩ እሞ ልብኻ ብሓጎስ ይመላእ። ያ፣ ጽባሕ ኣይትንዋሕካ። ከባድ እያ ምጽባይ። ብፍላይ ኣብ ፈተና ኮንካ፣ ኣብ መከራ ኮንካ። ኣነ ጎይታ መጺኡ ክወስደኒ ብዙሕ ግዜ ለሚነ ኣለኹ። ብፍላይ ኣብዛ ተክሳስ ካብ ዝመጽእ ክወስደኒ ጎይታ ብዙሕ ግዜ ለሚነ ኣለኹ። ይገርመኩም እዩ። ምክንያቱ ኩነታት ጽንክር ኢሉ መውጽእ መእተዊ ትስእነሉ በቃ ግዜ ኣሎ። ያ፣ ትስእነሉ ግዜ ኣሎ። ግን ኣምላኽ ባረኽ፣ ኣምላኽ ካብኡ ነውጽኡስ እንደገና ጠጠው ብለካ። ኣጆኹም፣ ጠጠው ዘብል ኣምላኽ ኣሎ። በቃ ጥራሕ ንዑ ጠምቱ። ብኡ ክትሓልፉ ከለኹም ሲ ኩሉ ነገር ከምዚ መደንዘዚ ዘለዎ፣ መደንዘዚ ዝወሰደ ሰብ ንየሱስ ክርስቶስ ወሲድኩም ንሳትኩም ከዓ ዕረፉ ብኡ። ኣምላኽ ባረኩም። ቅልውላው እንታይ ክገብሩ ኢኹም? እንታይ ክኾኑ ኢኹም? ክሰምዑ ኢኹም። ኦኬ፣ ቅልውላው ኣሎ እዛ ምድሪ እዚኣ። ውግእ ናይ ዩክሬን ድዩ ሳልሳይ ዓለም ከምፅእ ይበሃል ነይሩ ቅድም። ሕጂ ኸዓ ናይ እስራኤል ውግእ ሳልሳይ ውግእ ዓለም ከምፅእ ተባሂሉ ኸዓ እንታይ ይግበር ኣሎ? ይንገር ኣሎ። ሓቀይ ዶ? ማለት ከማይ ጋዜጣ ተከታተሉ እንተ ደኣ ኮንኩም፣ It's so simple ከምፅኦ ክእል። ግን እመኑኒ፣ እታ ናይ መዓልቲ ጎይታ ከይኮነት ግን ዝውዳእ ነገር የለን። ንሓንቲ ንእሽቶ ሃገር ግን ክንድዚ ኩሉ ውራ እንታይ እዩ? ኣምላኽ ኣብኣ እንታይ ስለ ዝገበረ እዩ? ክብሪ ስለ ዘቐመጠ እዩ። ኣምላኽ ይባረኽ። ኣባይን ኣባኹም ካንኻ ክብሪ ኣምላኽ ኣሎ። ጸላኢካ ኣይክድቅስን እዩ። ኣምላኽ ይባረኽ። ኣይክድቅስን እዩ። ኣዒንትኺ ይንቃሕ፣ ኣእዛንካ ጽን ይበል። ኣምላኽ ይባረኽ። ምኽንያቱ ኢየሱስ እንታይ ኣባኺ ስለ ዘሎ። ኩሉ ግዜ ጉዳይ እንታይ እዩ? ኣብቲ ኢየሱስ ዘለዎ እዩ። ኣምላኽ ይባረኽ። እቲ ንዑ ዝሓዘ ግና እንታይ ክኸውን እዩ? ክዕወት እዩ። ጎይታ ይባረኽ። ያ፣ ዓቕልኻ ኣይተጽብብ። እሞ ክንጽበ ይግብኣና እንድዩ? እወ፣ ክግብኣና እባ። ክንጽበ ይግብኣና እዩ። እንታይ ኢሉ ጳውሎስ? ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን እንታይ ገይሩ እዩ? ምድሓን ኣምጺኡ። እቲ ብሩኽ ተስፋን ናይቲ እዙዝ ኣምላኽና መድሓኒና የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን ብኣምልኾን ክንነብር ይምህረና ኣሎ ይብል ቲቶስ። ማለት ዘጋጠሞ ሓደ ሓውና ኣብዚኣ ብሬዝውድ እንዳዘወረ ከሎ እዩ ወድኻ ሞይቱስ ኢሎም ነጊሮሞ። እንታይ ክገብር ክእል? ዘለናዮ ዘመን ብጣዕሚ ከቢድ እዩ። ሓቢእኻ ክትሓብእ ትኽእልን ኢኻ። ያ፣ እንታይ ዝብል ኣነ ኩሉ ግዜ ኣይተደናጉዩ፣ ንገሩ። ዋይ? ዋላ ሓንቲ ክልውጦ ኣይንኽእል ኢና። ምንጋር ጥራሕ እዩ ዘሎ ኣነ። ያ። ህይወታ ኣቦኣ ምስ ሞተስ መኪና ካብ ስራሕ እንዳመፀት ከላ ኣብ መንገዲ ተደዊሉ ተነጊርዋ። And I said, "This is a crime," ኢለ፣ ግን this is what it is። ጽቡቕ ነገር ግን ንሳ ደዊላ እንታይ ኢላ? እንታይ ኢላ? ኣቦይ መይቱ ኢሎሞ ኣሎ እሞ፣ ስለዚ ሲ ኣይትሰንብድ ንስኻ ኢላ ንዓይ ደዊላትለይ። ኣነ ግን ሕጂ ከምዚ ገብረ፣ ከምዚ ምሸት ረኻብ ኢላኒ። ኣነ ሽዑ ምንትኣ ብዙሕ ባኽየላ፣ ይገርመኩም እዩ። ያ። ንምንታይ እንታይ ኢልኩም እኒ? ከመይ እግዚኣብሔር ጸጋ ኣብዚሑላ ኢለ። ሕጂ እውን ብዙሕ ጸጋ ዘብዝሓላ ዘሎ እዩ ኣምላኽ ይባረኽ። ከምኣ ተማሂርና፣ ኣብታ ገዛና ከምኣ ተማሂርና። ያ፣ ምንም ከለዉ ንግበር ዝብል እምነት ኣለና። ናይ ብሓቂ ኢና ንቃለስ። መይቶም ምስ በሉና ግን ውሒጥካዮ ደቅስ እዩ በቃ። That's what you do። ያ፣ ንሰብ ከሎ እዩ። ሕጂ እዚ ዘለናዮ ዘመን ከርእየኩም ደለ ዘለኹም፣ እንታይ ክነግረኩም ደለ መስለኩም? ናብ ቁሩብ ከይዳ ግፍሐዮ እምበሪ፣ እንታይ ክብለኩም ዘለኹ? ሎሚ ዘለናዮ ዘመን ኢንፎርሜሽን ዝበሃል ብሰከንድ ኢኻ ትረኽቦ። እታ ክትርእዩ ኢኹም ትብል ቃልሲ ብጣዕሚ እየ፣ ክትሰምዑ ኢኹም ትብል ቃልሲ፣ ክትርእዩ ኢኹም ዝብል ቃልሲ ብጣዕሚ ዝገርመና ኣነ። ኣብ ኢየሩሳሌም ንተገብረሲ ኢሉ ኣሎ ኣብ ራእይ ዮሃንስ ተራእይኩም ኮንኩም። እቶም ክልተ መሰኻኽር ምስ ተቐትሉሲ እንታይ ገብር እዩ? ዓለም ሙሉእ እንታይ ገብሮም እዩ? ክርእዮም እዩ። ከመይ ገይሩ ይርእዮም? ቅድሚ 2000 ዓመት ተነበየ ትንቢት ሲ ሎሚ ህያው እዩ። ኣብ እስራኤል እተገብረሲ within 1 minute ዘይመልእ ግዜ፣ 1 second ክትብሎ ትኽእል ሲ፣ ኣብዚ እንታይ ክትገብር ትኽእል? ኩላኻ ኮፍ ኢልካ ትሪኦ ትኽእል። ኣገርመኩምን? እግዚኣብሔር እሙን እዩ፣ ቃሉ ኸዓ እሙን እዩ። ኣምላኽ ይባረኽ። ያ። ምናልባት ቅድሚ 2000 ዓመት ዋላ ቅድሚ 200 ዓመት ዝነበረ ሰብ እዚ እንታይ ዓይነት ነገር፣ ከመይ ጌርካ ትሪኦ ትኽእል ትኽእል ኢኻ። ያ። ሰብኣይሲ ካብ ኣስመራስ ንደቀምሓረ ገጹ ይሓልፍ ነይሩስ፣ ድሓር ኣብ መንገዲ ኸዓ ካብ ደቀምሓረ ገጹ ዝመጽእ ዝነበረ ሰብኣይ ኸዓ ረኺብዎ። "ኣታ ኣስመራ ከመይ ኣላ?" ኢልዎ። እሱ ኸዓ፣ "ኣታ ኣስመራ ኣውያት ንኣውያት ኮይና ኣላ" ኢልዎ እቲ ኸዓ። "ዋ" ኢሉ ፈራያ ሰብኣይ ኸዓ ፈሪሑ። ምክንያቱ ሲ ብኡ እንዳሓለፈ በቲ መንገዲ፣ መንገዲ ጎዳይፍ እንዳሓለፈ ሲ እንታይ ከም ዘሎስ ኣይተረድኦን። ድሓር ከይዱ እንተረኣየ ስለካስ፣ እቲ እንዳባራቶ ኣለዎ ተቓጺሉስ፣ ቢምቦርየን ዋው፣ ዋው፣ ዋው ዝብላ ነይረን። ኣብ ግዜና ተፈጸመ ነገር ይዛረብ ዘሎ። እቲ ግን ኣብኡ ሓሊፉስ ኣይተረድኦን። ግን እንታይ ኢልዎ ነቲ ኣስመራስ እንታይ ኮይና ኣላ? ኣውያት ንኣውያት ኮይና ኣላ። ሎሚ ከምኡ የድልየካን እዩ። ካሜራማን መጺኡ እንታይ ይገብረካ? ኩሉ ብዓብሉ ልኡኽ ክሰደልካ። This is what happened ይብለካ። ዘለናዮ ዘመን ከም ዝኣምሰለ እዩ። ቃል እግዚኣብሔር እሞ ትንቢት ከዓ ስለ ዝኾነ ተፈጺሙ ይፍጸም ከ ኣሎ። ገና ኣረ ክፍጸም እዩ ብዙሕ ነገር። ሽዑ ግና ኢየሱስ ክመጽእ እዩ፣ ይባረኽ። ያ፣ ድሓር ኢየሱስ ክመጽእ ከሎ ኸ ንሃዮ? ካብ ምስራቕ እንታይ? ክሳብ ምዕራብ ክረአ፣ ሓቀ እንዴ? ያ፣ መወዳእታ የብሉን። ሓደ ሰብኣይ ክዛረብ ከሎ ሰሚዐ፣ ስለምንታይ ካብ ሰሜን ደቡብ ዘይበለ ኢሉሲ፣ መጽሓፍ ቅዱስ ሰሜንን ደቡብንስ መወዳእታ ኣለዎ ኢሉ። ምስራቕ ምዕራብ ግና መወዳእታ የብሉን ኢሉ ይዛረብ ነይሩ። ክኸውን እዩ፣ ኣምላኽ ይባረኽ። ራይት? ኣብዚኣ ምስ ወጻኻ ኩሉ ግዜ ብዛዕባ ግዜ ኢኻ ትዛረብ። ትኸይድ ኣላ። ሽዑ ንመከራ ኣሕሊፎም ክህቡኹም እዮም፣ ቀትልኹም እዮም፣ ነይሩ እዩ፣ ሕጂ እውን ኣሎ። ብዛዕባ ስመይ ከዓ ኣብ ኩሎም ኣሕዛብ ጽሉኣት ክትኮኑ ኢኹም። ኣማኒ ኾንካ ክፍተው ኢልካ ምፍታን ከምዚ ኸማይ ከይትኾኑ፣ ከይትዕሸው። I did my best። ኣይከውንን። ያ። ሓደ ወዲ ዓድና ማለት ሲ ኣያናይ እሞ ኣብዚ ዓዲ መጺኡ። ድሓር፣ ብጣዕሚ ይፈትዎ። ሕጂ፣ ቲኬት ክሰደልካ እሞ ክመጽእ ኢለዮ። ኦ፣ ኦ፣ ኢሉኒ። ክሪኦ ደልየ፣ ክመጽእ ደልየ። ምክንያቱ ኣነ እንታይ እየ? ንዑ ካልእ ሰብ ኮይነ እየ። ቀደም ግና እንታይ እዩ? ኣብ ጥቕኦም ኮንካ ክትዕልሎም፣ ሒዞምኻ ናብ ኩሉ ቦታ ከዱ፣ ገለ መለ ኣይጸልኡኻን እዮም ነይሮም። ክርስትና ከም ዝኣምሰለ ኣለዋ። ግዜያዊ ግና ኩሉ ጉዳይ እዩ። ያ፣ ምክንያቱ ክትፍተው ኢልካ ትገብሮ ነገር ሲ ኣብ ክርስትና መሊሱ ኣብ ክሳራ ዘእትወካ፣ ዋላ ሓንቲ ክጠቅም ኣይረኣኹዎን። ያ፣ ዓለም እንታይ እያ? ተቓሊሳ ናብቲ ናታ፣ ክተእትወካ እያ ትቃለስ። ኦኬ? ስለዚ ዘሎ ነገር እዚ ወላ ኣይተለወጠን። ሽዑ ብዙሓት ክዕንቀፉ፣ ንሓድሕዶም እንታይ ክወሃቡ እዮም? ኣህሊጎም ክወሃቡ እዮም። ኣብዚኣ እንታይ መስለኩም ኣሎ ማለት እዩ? ዘመን ክበላሾ እዩ። ቤተ ክርስቲያን እውን ካብ ባዕላ ስታ ክኸውን እያ። ኣብ ማእኸላ ገለ ዝመሽመሻ ክህልዋ እዩ ማለት እዩ። ብኢየሱስ ክርስቶስ ስም ግና ካብዚ ንውፃእ። ወንጌል ተረዲኡና፣ ወንጌል ተረዲኡናስ ንወንጌል ጠጠው ንብልን ህይወትና እውን ንወንጌል ንህብን ክኸውን የድልየና እዩ። ፈተና ይመጽእ ንምንታይ? ንኸጽሪ እዩ። ስለዚ ኣይትፍርሕዎ። ሕጂ እውን ብዙሓት ነቢያት ሓሶት ክትንስኡ እዮም ኢሉ፣ ንብዙሓት እውን ከስሕቱ እዮም። ብዙሓት ሰዓብቲ ክህልዎም እዮም። ብርግጽ ከዓ ክህልዎም እዮም። እንተዘይህልዉ ከዓ ከመይ ገይሮም? ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕል እያ። እቲ ክሳብ መወዳእታ ዝዕገስ ግና እንታይ ንሱ ክድሕን እዩ። እዚ ወንጌል መንግስቲ ከዓ ንምስክር ኩሎም ኣሕዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ መጽእ። እዚኣ ኣከራኻሪት ጥቕሲ እያ፣ ግን ኣገዳሲ ይኮነን። ንምንታይ ኣከራኻሪት ኮይና? እታ ራእይ ዮሃንስ ምዕራፍ 14 ቁፅሪ 6 ዘላ መልኣኽ ኣሎ ምሽ? ካብቶም መላእክቲ ሓደ ወንጌል ክትሰብኽ ኣለዋ መወዳእታ። ነንብባ እታ ጥቕሲ? ራእያ ነቶም ኣብ ምድሪ ዝነብሩን ንኩሎም ኣሕዛብን ዓሌታትን ቋንቋታትን ህዝብታትን ክስበኸሎም ድማ ናይዚ ናይ ዘለኣለም ወንጌል ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእኸል ሰማይ ክዝንቢ ከሎ ርአኹ። ስለዚ ወንጌል ብኣና እዩ ዝበፅሕ ኢለ ዝኣምን ኣነ። ንሕና ኢና ናይ ወንጌል ልኡኻት፣ ሕድሪ ተዋህበና ንሕና ኢና። ኣብ መወዳእታ ግና እታ ፋይናል ግዜ እያ እዚኣ። እታ ፋይናል ግዜ ግና ይብላ ኣሎ፣ ሓደ መልኣካ ኣሎ ተገብር ወንጌል ንሙሉእ ዓለም ተገብር እዩ ክሰብኽ ይብለን። ናብታ ካረሜላ ይበሎ ከይድ። ሶሪ፣ ኣይተሓዝብላ ይኹ። ወይ ጉድ። ማይለጅ ብልኹም ከም ዝኣምሰለ እዩ። ስለዚ እዚኣ ምስዚኣ ትኸይድ ላይ ትሓስብን ኣነ ንስኹምን ሓላፍነትን ዕዳን ኣለና። እቲ ሓላፍነትናን ዕዳናን ከ እንታይ እዩ? ወንጌል መንግስቲ ኣምላኽ ክንሰብኽ እንታይ ኣለና? ግዴታ ኣለና። ወንጌል ብግድን ክበፅሕ ኣለና ኩሉ ሰብ። እቲ ዝረኸብናዮ በረኸት ሒዝና እንተ ደኣ ስቕ ኢልና ንሕና ጉጉያት ኢና። ስለዚ እንታይ ዝብል ኣነ? ኣይትገረሙ። ጥራሕ ኩሉ ግዜ እንታይ ኩኑ? ድልዋት ኩኑ። ፍርሒ ዘይኮነስ እምነት ደኣ እንታይ ኩን? ገዛ ኢኹም። ኣምላኽ ባረኽ። እንታይ? ፍርሒ ዘይኮነስ እንታይ ደኣ? እምነት ይኹን ገዛ ኢኹም። ኣብ ርእስኹም ዘይኮነስ ኣብ ክርስቶስ፣ ኣብቲ ዝሕለል እንታይ ግበሩ? ተወከሉ። ኣምላኽ ባረኽ። ምክንያቱ ብዙሕ ግዜ ኣብ ርእስና ምውካል እንታይ ገብረና መስለኩም? ሰንከልከል እንዳበልካ፣ ባትሪ ዓቡኒ እንዳበልካ ወላ ሓንቲ ጥቕሚ የብሉን። ያ፣ እንታይ ደኣ? ኣብቲ ኩሉ ዝኽእል ኣምላኽ እንታይ ምግባር? ምውካል። ኣብኡ እምነትካ እንታይ ጌርካ? እንታይ ክኸውን እዩ ኩሉ ነገር? ክሃዲ እዩ። ኣምላኽ ባረክ። እቲ ወዲ ሰላም፣ እቲ ኣቦ ኩሉ ጥበባት፣ እቲ ክኢላ እንታይ ገብሮ እዩ? ነዚ ኩሉ እንታይ ገብሮ እዩ? ክሕዶ እዩ። ኣምላኽ ባረክ። ምክንያቱ እቲ ዝበሎ ኩሉ ስለ ዝኸውን፣ ስለ ዝዛረቡ ኸ እንታይ ስለ ዝኸውን? ስለ ዝፍጸም። ኣምላኽ ባረክ። ስለዚ ኣጆና፣ ኣጆና፣ ኣይንሰልኪ፣ ኣጆና። ብዝጠቅም ነገር ሲ ኣይንተዓንቀፍ፣ ንከኣል። ያ፣ ምክንያቱ ኩሉ እንታይ ክኸውን እዩ? ክሓልፍ እዩ። ኣነ ካብታ እግዚኣብሔር ዝሃበኒ ሓንቲ ጸጋ እንታይ መስለኩም? ሰብ ወላ ዝበለ እንተበለኒ ሰሚዐዮ። ብዙሕ ግዜ ብዙሕ ሰባት ዘይርድኣኒ፣ ከምዚ ሓደ ጸማም ዝመስሎም ሰባት ኣለዉ። ዘይርድኣኒ እዩ፣ ስለ ዘይርድኦ እዩ ኢሎም ዝሓስቡ ሰባት ኣለዉ ተባሂሎን ኣለዉ። ግን ሰሚዐ ከም ዘይሰማዕኩ ክሓልፍ ብጣዕሚ ክስእ ኣለኒ። ካብቲ እግዚኣብሔር ዝሃበኒ ጸጋ እዩ። ምክንያቱ ሽዑ ንሽዑ እንተ ደኣ መሊሰ ዘጣዕሰኒ ነገር ክገብር እኽእል እየ። ግን እመኑኒ፣ ኣነ ንስኹም ተተሓሒዝና መንግስቲ ኣምላኽ ክንኣቱ፣ ተተሓሒዝና የሱስ ክርስቶስ ክንሪኦ፣ ነቲ ጽበየና ዘሎ ፈታዊ ንዕኡ እንታይ ንገብሮ? ክንረኽቦ። ኣምላኽ ባረኽ። ኣምላኽ ክረድኣና እዩ። ኣጆኹም። ጎይታ ይባረኽ። ኣኺለ ሰዓተይ።